በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስብሐት ለእግዚአብሔር ለዘአብጽሐነ እስከ ዛቲ ሰዓት። አምላክና እግዚአብሔር ብሰላምን ብፍቅርን ዓቂቡ ንሆ ናብዚ ጊዜትን ሰዓትን ስለ ዘብቅዐና ክብሪ ምስጋና ይብጽሐዮ። ኣብ ማእከልና እውን ተረኺቡ ብያው ቃሉ ከምህረና ክዛረበና ናቱ ፈቓድ ይኹነልና። ኣምላኽና እግዚኣብሔር ኩላኽና በቢ ዘለናዮ ብበረኸቱ ይባርኸና። ዝኸበርኩም ሊቃውንተ ቤተ ክርስቲያን፣ ኣበው ቀሳውስት፣ ዋኣሃው ዲያቆናት፣ ኩልኹም ህዝበ ክርስቲያን፣ ማህበረ ምእመናን ወምእመናት፣ በቲ ዘፍቀረና ክሳዕ ሞት ተበጊሱ ናይ ዘለዓለም ሂወት ብዝሃበና ሞትና ብዝሞተልና ዋጋና ብዝኸፈለልና ብጎይታና ብመድሓኒና ብኢየሱስ ክርስቶስ ፍቕርን ሰላምን ሰላም እብለኩም ኣለኹ። ከመይ ቀኒኻቱም? ከመይ ኢኹም? ከመይ ከለኹም? ኣሜን። እግዚኣብሔር ኣምላኽና ኣነ ንስኹምን ሎሚ እውን ከምቲ ልሙድ ስለ ዘራኸበና ብሂወት ዓቂቡ እንሆ ናብዚ ሰዓት ስለ ዘብቅዐና ድጋሚ ኣምላኽና እግዚኣብሔር ክብሪ ምስጋና ይብጽሓዮ። ሎሚ ናይ ትምህርትና መእተዊ ዝኾነና ካብ መልእኽቲ ያዕቆብ ምዕራፍ ሓደ እንካብ ፍቕዲ 12 ዘሎ ሃይለ ቃል ሓቢርና ክንመሃሃር ኢና። ከምዚ ድማ ይብል፣ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተሰፎም ኣኽሊል ሂወት ክቕበል እዩ እሞ እቲ ብፈተና ዝጸንዕ ሰብ ብፁ እዩ። ኣምላኽሲ ብእኩይ ኣይፍትንን፣ በዓል እውን ሓደ እኳ ኣይፍትንን እሞ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ነብሲ ወከፍ ግና ብገዛእ ትምኒቱ ተሲሒቡ ተሓቢኡ እዩ ዝፍተን። ኣምላኽና እግዚኣብሔር ስለ ቓሉ ስሙ ዝተመስገነን ዝተባረኸ ይኹንልና። በዚ ኣብ መልእኽቲ ያዕቆብ ምዕራፍ ሓደ ንረኽቦ ቃል ኣቦና ቅዱስ ያዕቆብ ሐዋርያ እንሆ ሓብ ጐይታና መድሓኒትና ኢየሱስ ክርስቶስ ተባሂሉ ዝፍለጥ ናይ ኢየሩሳሌም ኤጲስቆጶስ ኮይኑ ዘገልገለ እንደገና ከዓ ብጸሎትን ብትዕግስትን ዝጸንዐ ብጸሎት ሂወቱ እውን ኣዝዩ ዝተባረኸ ኣቦ ከም ዝነበረ ኣብ ቤተ ክርስቲያን ታሪክ ተጻሒፉ እንረኽቦ እዩ። እዚ ኣቦ እዚ ብፍላይ እዚ መልእኽቲ ነቶም ኣብ መላእ ዓለም ፋሕ ብሎም ዘለዉ ንህዝብ እስራኤል ብፍላይ ነቶም ኣቐዲሞ እግዚኣብሔር ብኣብርሃም ዝሓረዮም እንሆ ኣብ ዘመን ሓድሽ ኪዳን ድማ ቀዳሞት ኣመንቲ ዝኾኑ እንሆ ክርስቲያናት ኣይሁዳውያን ንዕኦም ዝተጻሓፈ ሕያው መልእኽቲ እዩ። ኣብ ምዕራፍ ሓደ ፍቕዲ ሓደ ያዕቆብ ናይ ኣምላኽን ናይ ጐይታና ኢየሱስ ክርስቶስ ባርያ ነቶም ፋሒሎም ዘለዉ 12 ነገድ ሰላም ይብልዎም ኣሎ። ኣሕዋተይ በበይኑ ዝኾነ ፈተና እንተ በጽሓኩም ንኹሉ ከም ሓጎስ ቁጸርዎ። እቲ ፈተና እምነትኩም ትዕግስቲ ከም ዝገብር ፈሊጥኩም ሲ ብሓንቲ እኳ ከይጐደልኩም ፍጹማትን ምሉዋትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃለዋ ብምባል ኣብ ፈተና ክትጸንዑ ምስቲ ፈተና ድማ ትዕግስቲ ክገብሩ ብምዝኽኻር ነቶም ኣብ መላእ ዓለም ፋሒሎም ዘለዉ ተበቲኖም ዘለዉ ወይም ድማ ዳያስፖራ ዝኾኑ ኣይሁዳውያን ንዕኦም ዘሕለፎ ናይ ኣቦ መልእኽቲ እዩ። ኣቦና ያዕቆብ ሃዋርያ ሓው ጐይታና ኢየሱስ ክርስቶስ ተባሂሉ ዝፍለጥ ኣቦ እዩ። ብፍላይ ኣብ ገላትያ መልእኽቲ ምዕራፍ ክልተ ጀሚሩ ካብቶም ኣእማድ ተባሂሎም
ተጻፈውን ንረኽቦይና ከሙ ድማ ንሆ አብ ቀዳማይ ቀረንቶስ ምዕራፍ 15 ዘለውን ከሙ ከዓድማ ካብቶም 120 ሰባትውን ኣብ ማእከል ከም ዝነበረውን ኣብ ግብረ ሃዋርያትውን ከሙ ድማ ኣብ ምዕራፍ 15 ግብረ ሃዋርያትውን እቲ ናይ መጀመርታ ናይ ኢየሩሳሌም ጉባኤ ዝመርሕ ዝነበረ ቦ ከም ዝኾነ ተጻሒፉ ንረኽቦ ኢና ኣብ ሞዳ እታ ሂወቱ በቲ ዝነበሮ እምነቱ ብናይ ክርስቶስ ዝነበሮ ሂወት ንሆ ጸላኢ ሰይጣን ዘለዓዓሎም ንሆ ኣይሁዳውያን ዝኾኑ በቲ ሽዑ ዝነበሩ ተቃወምቲ ንሆ ከም ዝቐተልዎ ብሰማዕትነት ድማ ከም ዝሞተ ተጻሒፉ ንረኽቦ እዩ ናይ ዘቦ እዚ በረኸት ኣብኡ ዝሓደር ባና ይሕደር እግዚኣብሔር ኣምላኽ ዝተመስገነ ይኹን እሞ ብዛዕባ ትእግስትን ብዛዕባ ኣብ ፈተና ምፅናዕ እዩ ዛረብ ዘሎ ኣብ ምዕራፍ ሓደ ክርስቲያን ብፈተና ክፀንዕ ከም ዘለዎ ብትዕግስቲ ድማ ክነብር ከም ዘለዎ ናይ ፈተና ድማ እናሰገረ ብትዕግስቲ ድማ ንቅድሚት እናተበገሰ ነቲ ቅድሚ ዘሎ ሽልማት ንኽረክብ ንሆ ብትዕግስቲ ክፀንዕ ከም ዘለዎ እዩ ዝዛረብ ዘሎ ሓደ ካብኻትኩም ጥበብ እንተገድሎቶ ግና ነቲ ከየዝተሓፈረ ንኹሉ ብልግሲ ዝህብ ኣምላኽ ይለምን እናበለ ይለምን ሓደ ኳ ካብ ማእከልኩም ጥበብ እንተጎደሎ ነቲ ኩሉ ዝህብ እግዚኣብሔርሲ ንዕኡ ይለምን ናብኡ ድማ ይመሃፀን ብምባል የዘኻኽሮም ቀፂሉ ድማ ብእምነት ይለምን ብምባል ብእምነት ናብ እግዚኣብሔር ይቕረብ ብእምነት ንኣምላኹ እግዚኣብሔር ጥበብ ክህቦ ጥበብ ድማ ክመልኦ ናብ እግዚኣብሔር ይመላለስ እናበለ ይመክር ቀፂሉ ክልተ ልቢ ዘለዎ ሰብኣይ ብኩሉ መገዲ ፅኑዕ ኣይኮነን እሞ እቲ ከምዚ ዝመሰለ ሰብ ብክልተ ሓሳብ ዝወላውል ብክልተ ልቢ ዝመላለስ ሰብ ግን ከንቱ ከም ዝኾነ ካብ እግዚኣብሔር ጥበብ ክረክብ ከም ዘይክእል ካብ እግዚኣብሔር ሓይልን ፅንዓትን ክረክብ ከም ዘይክእል ተወላዋሊ ሰብ ከም ዝኾነ ይዛረበሉ ንሆ እቲ ለጠቕ ዝበለ ሓውና ልዕል ብምባሉ ይምካሕ እቲ ሃብታም ውን ከም ዕንበባ ሳዕሪ ክሓልፍ እዩ ብውርደት ዝምካሕ ፀሓይ ምስ ዋዕዕያ ትወፅእ እሞ ነቲ ሳዕሪ ተንቅጾ እቲ ዕንባኡ ከዓ ይረግፍ ደመት ትርኢቱ ድማ ይጠፍእ ከምኡ ውን እቲ ሃብታም ብመንገዱ ሓርር እዩ ዝብል ዘሎ እዚ በቲ ሽዑ ዘመን ዝነበሩ ሃብታማት ብሃብቶም ዝምክሑ ብትዕቢቶም ድማ ዝምክሑ ዝነበሩ ሰባት ብዛዕባኦም ዝብሎ ንርኢ ኣለና እዚ እውን እቲ ትዕቢቶም እቲ ትምክሕቶም ንሆ ክደርቕ እዩ ክወርዱ እዮም ከምቲ ፀሓይ ነቲ ሳዕሪ ዘንቅፆ ከምኡ ድማ ክነቕፁ እዮም መወዳእታኦም ድማ ብውርደት ክድምደም እዩ እናበለ ይዛርብ ኣሎ ካብኡ ናብቲ ፍቕዲ 12 ክንመፅእ ከለና ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ የተሰፍዎም ኣኽሊል ሂወት ክቕበል እዩ ይብል ነቲ ብፈተና ዝፀንዕ ሰብ ነቲ ፈተና ዝሰግር ሰብ ግና እንሆ እግዚኣብሔር ኣብ መወዳእታ ናይ ኣኽሊል ሂወት ነቶም ተስፋ ዝኣተበሎም እግዚኣብሔር ነቶም ፈተና ሰጊርዎም እንሆ ብዓብዪ መሰናኽል ማሕለኻት ዘለዎም ቅድሚኦም ዘለዎ ሰጊሮም እንሆ መወዳእታ ናብ ክብሪ ዝበፅሑ ሰባት ናይ ኣኽሊል ሂወት እግዚኣብሔር ከም ዝህቦም ይዛረብ ኣሎ እቲ ብፈተና ዝዕገስ ሰብኣይ ብፁ እዩ ይብል እታ ናይ ትምህርትና ርእሲ እዚኣ እያ እቲ ብፈተና ዝዕገስ ሰብ ብፁ እዩ ይብል ኣሎ ፈተና ዝፀንዕ ሰብ ብመከራ ዝፀንዕ ሰብ ተፈላለየ ቕልብላው ፀኒዑ ዝነብር ሰብ እንሆ ብፁ እዩ ንኡድ እዩ ዋጋ ኣለቦ እዩ ይብለና ኣሎ ቅዱስ ይኣይቆም ጐይታና መድሓኒና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 5 ብዛዕባ ኣንቀፀ ብፅዋን ብዛዕባ እቲ ናይ መንግስተ ሰማያት መርሆ ናይ መንግስተ ሰማያት ደንብን ስርዓትን ክዛረብ ከሎ ብዛዕባ ፅድቂ ዝስደዱ ብፅዋን እዮም ብዛዕባ ዝጠሚ ብፅዋን እዮም ዘተዓረቑ ብፅዋን እዮም ሰላም ዝፈጥሩ ብፅዋን እዮም ከምኡ ከዓ ድማ ስለ ፅድቂ ስለ መንግስተ ሰማያት ዋጋ ዝኸፍሉ ብፅዋን እዮም እናበለ ብዛዕባ ብፅዕና
ይዛረበሎ ከምቲ ቀድሚኹም ዝነበሩ ነቢያት ብፈተናን ብመሓለኻትን ሓሊፎም ንሆ ኣብ እግዚኣብሔር ዓብዪ ዋጋ ከም ዝረኸቡ ከምኡ ንስኻትኩም እውን ዓብዪ ዋጋ ክትረኽቡ ኢኹም። ስለዚ ንፅዋኣን ኢኹም እናበለ ኣብዚ ወንጌላ ማቴዎስ ምዕራፍ 5 ተፃሒፉ ንረኽቦ ማለት እዩ። ስለዚ ብፈተና ዝፀንዕ ሰብ ብፁዕ እዩ፣ ካብ እግዚኣብሔር ዓብዪ ዋጋ ኣሎ። ኣብ ራእየ ዮሃንስ ምዕራፍ 2 ካብ ፍቕዲ 7-8 ጀሚሩ እንሆ ክሳዕ ሞት ፅናዕ ን ኣኽሊል ድማ ክትረክብ ኢኻ ይብል ቅዱስ መፅሓፍ። ክሳብ ሞት ፅናዕ ንሆ ኣኽሊል ሂወት ክትረክብ ኢኻ ይብል። ራእየ ዮሃንስ ምዕራፍ 2 ከምዚ ይብለሎ፣ እግዚአብሔር አምላክ ስለ ቃሉ ዝተመስገነ ይኹን። ካብ 10 እንሆ ምእንቲ ክትፍተኑስ ዲያብሎስ ንገሊኻቶም ናብ ቤት ማእሰርቲ ክድርብዮም እዩ፣ 10 መዓልቲ እውን ፀበባ ክረኽበኩም እዩ እሞ ነቲ ዝመፀካ መከራ ኣይትፍራሕ ዮ ክሳዕ ሞት እሙን ኩን፣ ኣነ እውን ኣኽሊል ሂወት ክህበካ እየ ይብል። እግዚኣብሔር ኣምላኽ ዝተመስገነ ይኹን። እዚ ቓል እዚ ንሰምረኔስ ቤተ ክርስቲያን ማሕበረ ምእመናን ነቲ መራሒ ቤተ ክርስቲያን ዝነበረ እተለኣኸ መልእኽቲ እዩ። ንሆ መከራ ክትቕበል ኢኻ ክትፍተን ኢኻ ንኣንስታት 10 መዓልትታት መከራ ክትቕበል ኢኻ ብዝብል ንሆ ድማ ፅናዕ ኣኽሊል ሂወት ድማ ክትቕበል ኢኻ ይብል። ክርስቲያን ብፈተና ክፀንዕ፣ ንፈተና ክሰግሮ፣ ንፈተና ድማ ሰይሩ ክሓልፍ ናይ እግዚኣብሔር ፈቓድ እዩ። ኣብ ዕብራውያን መልእኽቲ ምዕራፍ 12 ካብ ፍቕዲ 1 ጀሚሩ ክሳብ 3 ብዛዕባ ጐይታና መድሓኒና ኢየሱስ ክርስቶስ ክዛረብ ከሎ ከምዚ ይብለሎ ቅዱስ ጳውሎስ ንዕብራውያን ምእመናን ዝፀሓፎ መልእኽቲ። ምእንቲ ዚ ንሕና ድማ ብክንዲዚ ዝኣክል ደበና ምስክር ተኸቢብና ኩልና ንኹሉ ዝኸብደና ነቲ ዝጠብቀና ሓጢኣትን ነርሕቕ፣ በቲ ኣብ ቅድሚና ተሓንጢጡልና ዘሎ መቀዳደሚ ከዓ ብትዕግስቲ ንጉ፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጐስ ኢሉ መስቀል ተዓገሰን ኣብ የማን ኣምላኽ ተቐመጠን ጀማር እምነትና ደምዳሚኣን ኢየሱስ ክርስቶስ ንጠምት ይብል። ኣብዚ ዛረብ ዘለዉ ብዛዕባ ክርስቶስ እምነትን ብዛዕባ ናይ ክርስቶስ ኣገልግሎት ይዛረብ ዘሎ። ክርስቶስ ጐይታና ኣምላኽና እንሆ ምእንታና ኽብል ነቲ ናይ መስቀል ሞት ብትዕግስቲ እንሆ ነቲ ፈተና ብትዕግስትን ብፅንዓትን ከም ዝሓለፉ ንሕና ከዓ ድማ ናይ እምነትናን ሃዋርያናን ሊቀ ካህናን ክርስቶስ ንጠምት። ንሱ ናይ እምነትና ምሳሌ ናይ እምነትና ድማ እንሆ ኣርኣያ እዩ ብምባል ይዛረብ። ናይ ምእመናን ኣርኣያ ክርስቶስ እዩ። ናይ ምእመናት መጀመርታን መደምደምታን ሂወቶም ንኹሉ ምሳሌኦም ክርስቶስ እዩ። ካብ ክርስቶስ ወፃኢ ካልእ ምሳሌ የብሎምን። ነቢያትን ሃዋርያትን ኩሉ ምሳሌኦም ክርስቶስ እዩ። ንሕና እውን ንነቢያትን ንሃዋርያትን ኣብነት ንገብር ክርስቶስን ኣብነት ብምግባር እዩ። ተመሰሉ ክያይ በከማነት መሰሎ ለክርስቶስ ኣነ ክርስቶስ ከም ዝመስል ንዓይ ምሰሉ ከም ተዝበሎ ቅዱስ ጳውሎስ፣ ንሶም እቶም ቅዱሳን ክርስቶስ ስለ ዝመሰሉ ንሕና እውን ንዓቶም ንመስል። ንዓቶም ምምሳል ማለት ንክርስቶስ ምምሳል ማለት እዩ። ሂወቶም ክርስቶስ ስለ ዝሰብኽ፣ ኣብ ፈተና ድማ ስለ ዝፀንዑ፣ ኣብ ፈተና ድማ እንሆ ብሓይሊ ኣምላኽ ብትዕግስቲ ኣምላኽ ነቲ ፈተና ስለ ዝሓለፉ ንሕና እውን ንዕኦም ብእምነት ንመስሎም ማለት እዩ። ስለዚ ዝኸበርኩም ምእመናን እዚ ትምህርቲ እዚ ናብ ሂወትና ክነእትዎ፣ ናብ ሂወትና ክነምፅኦ እቲ መልእኽቲ ኣይቅቁብ ዝብለና ዘሎ ነቲ ሽዑ ፍሓው ዓለም ተበቲኖም ዝነበሩ ዳያስፖራ ምእመናን ዘመሓላለፉ ሕያው መልእኽቲ እንሆ ኣብ ፈተናታት ክፀንዑ፣ ኣብ ፈተና ድማ ፀኒዖም ክነብሩ ይዛረብ። ንሕና እውን ኣብ ፈተና ክንፀንዕ፣ ፈተና ድማ ፀኒዕና ክንሓልፍ
ነቲ መሐለኻታት ድማ ክንሰግር ናይ ግድን። ስለዚ ከምዚ ብለና ኣሎ ቃል እግዚኣብሔር ተፈትዩን ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተሰፎም ኣኽሊል ህይወት ክቕበል እዩ እሞ ብፈተና ዝዕገዝ ሰብኣይ ብፁ እዩ። ኣምላኽ ብእኩይ ኣይፍትንን ይብል። እግዚኣብሔር ብክፉ ኣይፍትን እዩ ዝኸበርኩም ሰባት። ንሆ ኣብ ዝተፈላለየ ፀገም ዘለኹም፣ ኣብ ዝተፈላለየ ሽግር ዘለኹም ሰባት እግዚኣብሔር ገዲፍኒ እዩ፣ እግዚኣብሔር ኮ ንዓይ ካብ ዝርብየኒ ብዙሕ ዓመት ኮይኑኒ እዩ፣ እንታይ ዋጋ ኣለኒ ትብሉ ሰባት ናብ እግዚኣብሔር ተመለሱ። እግዚኣብሔር ንዓኹም ብክፉ ኣይፍትንን፣ ብክፉ ከዓ ንመኸራ ሓሊፉ ኣይህብን። ኣብ እምነትና ክንፀንዕ ግን ብተፈላለየ ምክንያት ፈተና ክንሓልፍ ንኽእል ኢና። ግን ነቲ ፈተና ሓሊፍና ኣብ መወዳእታ እግዚኣብሔር ግን ናይ ህይወት ኣክሊል ክህበና እዩ። ስለዚ ነቶም ናይ ህይወት ኣክሊል ዘተሰፈዎም ሰባት ብፅዋት እዮም ከም ዝበለ ንሕና እውን ናይ ህይወት ኣክሊል ተቐቢልና እግዚኣብሔር ምስቶም ተስፋ ዝኣተወሎም ምስኣቶም ክንከውን ብፅዋት ድማ ተባሂልና ክንፅዋዕ ናይ እግዚኣብሔር ፈቓድ ይኹነልና። ስለዚ ብፈተና ንፅናዕ፣ ነቲ ፈተና ድማ ብትዕግስቲ ንሕለፎ። ነቲ ኣብ ቅድሜና ዘሎ ፀገማት መከራ ኣብ ዓለም ዘሎ ኩሉ ብፀጋ ጎይታና መድሓኒትና የሱስ ክርስቶስ ብኡ እናተኣመንና ንቅድሚት ንበገስ፣ ንቅድሚት ንጎይ። ናይ እምነትና ምሳሌን ኣርኣያ ንሱ እዩ። ስለዚ ብፆምን ብፀሎትን ብትዕግስትን ኮይና ኣብ ፈተና ንፅናዕ። ኣብ መወዳእታ ድማ ናይ ህይወት ኣክሊል ክንረክብ ኢና። እቲ ናይ ህይወት ኣክሊል ክንቕበል ከለና ድማ ኣምላኽና እግዚኣብሔር ኣቱም ብፅዋት ደቀይ ኳዕ ድሓን መፃኹም ኢሉ እግዚኣብሔር ክቕበለና እዩ። ንኡ ሃበየ ብርኳን ውላዊ ትረሱ መንግስተ ሰማያት ኣቶም ናይ ኣቦይ ብሩኻት ንሆ ቅድሚ ዓለም ፍጣሩ ትዳረልኩም መንግስተ ሰማያት ውረሱ ዝብል ቃል በረከት ክንሰምዕ ኣብ ፈተና ንፅናዕ፣ ብፈተና ድማ ንሕለፍ፣ ብፀጋ እግዚኣብሔር ንቅድሚት ንበገስ። ከምቲ ነቦታትና ዝረድኦም ከምቲ ንነቢያትና ሃርያት ንኩሎም ፃድቃን ሰማይታት ኣብ ፈተናታት ዘፅንዖም እግዚኣብሔር ንዓና እውን ከፅንዐና እዩ። ምሳና ኣሎ እግዚኣብሔር፣ ምሳና ኣሎ እግዚኣብሔር፣ ኣብ ማእከልና ኣሎ እግዚኣብሔር። ብኡ ንተኣመን፣ ብኡ ድማ ንወከል፣ ብኡ ድማ ንደገፍ። ናይ ህይወትና ናይ መጀመርታ ናይ መወዳእታ መደምድምታ ንሱ እዩ እሞ ኣብኡ ፀኒዕና ክንነብር እግዚኣብሔር ኣምላኽ ይርድአና። ፈተናናን መከራናን ኩሉ ንሱ ይሕልፈና። ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተሰፈዎም ኣኽሊል ህይወት ክቕበል እዩ እሞ እቲ ፈተና ዝዕገስ ሰብኣይ ብፁ እዩ ተባሂሉ ኣሎ እሞ ንሆ ብፁዓን ክንበሃል ፈተና ፀኒዕና ፈተና ክንሰግር ንሆ 30-60 ፍረ ክነፍሪ ኣኽሊል ህይወት ድማ መወዳእታ ክንቕበል እግዚኣብሔር ብክፉእ ከምዘይፍትን እግዚኣብሔር ብክፉእ ድማ ከምዘይርኢ ኣሚና ናብ እግዚኣብሔር ክንቐርብ ኣብ ህይወትና ዘጋጥመና ኩሉ ብፀጋ እግዚኣብሔር ምሕረት እግዚኣብሔር ክሓን ክንሓልሆ ናብ እግዚኣብሔር ንቕረብ። ዘምሃረና ዝመኸረና ናይ ኣቦታትና ኣምላኽ እግዚኣብሔር ክብሪ ምስጋና ይብፅሓዮ። ነቶም ኣብ ዝተፈላለዩ ፀገማትን መከራን ዘለዉ ወገናትና ኩሉ ናይ እግዚኣብሔር ምሕረት ይብፅሃሎም። ሰላምን ፍቕርን ረሃዋ ንሃገርና ንምድርና ያሃበና እግዚኣብሔር። ሰላም እግዚኣብሔር ምስ ኩልሃና ይኹን። ወስብሃት ለእግዚኣብሔር ኣሜን።